بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يحسن ختامنا، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ኣስተምህሮና ካብ ክታብ ሪያድ ሳሊሒን ኣርእስታት ምርጽ ኣቢልና እንዛረበሉ ዘለና ምስ ክቡር ሓውና ሸኽ ኣቡ የሕያ ሎሚ እውን ኣብኡ ክንቅጽል ኢና። ብመጀመርያ እንቋዕ ደሓን መጻኹም ሸኽ ኑር ሕሴን። እንቋዕ ደሓን ጸናሕኩም والمشاهدين وجزاك الله خير بارك الله فيك። بارك الله فيك። ኣልሓምዱሊላህ፣ ካብቲ ዓበይቲ ኣርእስታት ናይዚ ሪያድ ሳሊሒን ንወስዶ ዘለና ባቡል ሙራቀባ ዝብል፣ ሓደ ሰብ ስኒ ረቢ ይርእየኒ ኣሎ፣ ረቢ ይሰምዓኒ ኣሎ ኢሉ ኩላ ግዜ ስራሕ ናቱ ከጸብኦ ከም ዘለዎ፣ ኢሕሳኑል ዓመል። ረቡና ዓዘ ወጀል ድማ ኩላ ግዜ ኢሕሳን እዩ ዝደሊ። ኩላ ኣብ ብዙሕ ኣያት እንተ ደኣ ርኢና ኢሕሳን፣ ኣዩኩም ኣሕሰኑ ዓመላ ኢሉ። ሕጂ እዚኣ ኢሕሳን እቲ ዝበለጸ ጌርካ ክተቕርቦ እዩ ደለካ። እሞ ንዕኡ ዝምልከት ምስቲ ናይ ኢሕሳን እውን ዝተሓሓዝ፣ ምስቲ ናይ ተቕዋ ዝተሓሓዝ፣ ምስቲ ናይ ሙራቀባ ሓዲስ ኣቢ ዘር ጀሚርና ኔርና። اتق الله حيثما كنت وأتبع السيئة الحسنة وخالق الناس بخلق حسن ዝብል ንዐአን ኢንሻኣላህ ነተን ክልተ ዝሓለፋ ቁሩብ ጠቒስና ኣብታ وخالق الناس بخلق حسن ክንርኢ ማለት እዩ ኢንሻኣላህ። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ከምዛ ዝበልካዮ እዚ ሓዲስ ዓቢ ሓዲስ እዩ ዝበልናዮ። ምኽንያቱ ናይ ኩሉ ዘጠቓለለ እዩ። ብዛዕባ ናይ ረቢ፣ ብዛዕባ ግቡእ ናይ ረቢ ማለት እዩ። ግቡእ ናይ ነብስና፣ ግቡእ ከዛሊክ ናይ ደቂ ሰባት፣ ናይ መኽሉቃት ማለት እዩ። ሕጂ ስብሓንላህ እቲ ግቡእ ናይ ረቢ ከምቲ ዝበልናዮ እዩ። ኩሉ ግዜ ረቢ ርእየኒ ኣሎ፣ ስምዓኒ ኢልካ ንረቢ ዝኾነ እቲ ትእዛዝ ናቱ ክትፍጽም ከለኻ፣ እቲ ግበሮ ተባህልካ ትገብር፣ ግደፎ ተባህልካ ትገድፎ፣ ከምዚ እንዳበልካ እዚ ግቡእ ናይ ረቢ እዩ ስብሓነሁ ወተዓላ። ጠብዓን እቲ ግቡእ ናይ ረቢ ቀዳምነት እቲ ተውሒድ እዩ። ብኡ ጥራይ ንሓደ ረቢ ክትግዛእ። ጠይብ፣ በቲ ዝበለና ስብሓነሁ ወተዓላ ክንክልከል፣ ዝኾነ ሽርክ ዘበለ ነገር ክንክልከል፣ ዝፈትዎ ነገር ክንገብር። ከዛሊክ ነተቢዐ ረሱል ሰለላሁ ዐለይሂ ወሰለም፣ በቲ መገዲ ናይ ረሱል ጌርና ንረቢ ክንግዝኦ። ሱነት ነቢ። ሱነት ረሱል ሰለላሁ ዐለይሂ ወሰለም። ብድሕሪኡ ከዛሊክ እቲ ናይ ነብስና ኸኣ፣ ዝኾነ ነብስና ዘንቢ ተወዲቓ ኸኣ ተውባ ክንብል ቀልጢፍና፣ ዓመል ሳልሕ ጌርና ነታ ዝወደቕናያ ዘንቢ ኸኣ ክንድምስሳ ከም ዘለና። ምኽንያቱ ዘንቢ ተተኣኪቡ ተተኣኪቡ ኣብ ኣዱንያን ኣብ ኣኼራን ወላ ሰከረተል ሞት ክትወጽእ ከላ እታ ሩሕ ከማን የትዕበካ እዩ። ቀሊል ኣይኮነን። ኣብ ቀብሪ ትዕበካ፣ ኣብ ሕሳብ። ስለዚ እታ ነብስናስ ክንርሕማ ኸኣ ኣለና። ረቢ ከምኡ ኢሉና ስብሓና። ሚዛን ኣሎ እቲ ኣዕማል ማለት እዩ። ኣይዋ፣ ነዓም። فأما من ثقلت موازينه فهو في عيشة راضية وأما من خفت موازينه فأمه هاوية። ሕጂ እዚ ሚዛን እንተ ደኣ ኣሎ ኮይኑ ስኒ፣ እዛ وأتبع السيئة الحسنة ኣገዳሲ እያ። ሰብ ኮይኑ ከም ሰብ ኣብ ዘንቢ ይወድቕ እዩ። ላኪን ሓሰና ድማ ከተስዕበላ ኣለካ ክትድምሰስ። ላኪን ካብቲ ራሕማ ናይ ረቢ ብቐዳማይ እውን ዝዘከርካዮ ኣብቲ ዝሓለፈ ማለት እዩ። ኣወለን እቶም መላኢካ ነታ ዘንቢ ቅልጥፍ ኢሎም ኣይጽሕፍዋን። ዳሕራይ ድማ ናይቲ ሓሰናት ከማን الحسنة بعشر أمثالها ይብል ረቢ ስብሓነሁ ወተዓላ። بل إلى 700 إلى أضعاف كثيرة። ይተዓጻጸፈልካ ነታ ሓንቲ ኣጅሪ ዝገበርካያ። ነታ ዘንቢ ግን ሓንቲ እያ ትኸውን ደላ። እዚ ኸማን እዚ وأتبع السيئة الحسنة፣ ነዚ ኸማን ሲ ከነስተባህለሉ ኣለና ማለት እዩ። ራሕማ ናይ ረቢ ርአ። እታ ሓሰና፣ እታ ሓንቲ ኣጅሪ ትገብራ ብ10 ግዜ ትራባሕ። ያ ሰላም። بل أضعاف كثيرة። 700 ኢሎም ገሊኤ፣ በርዱ ምሽ 10 ጥራይ ኣይኮነን። 700 እውን ትራባሕ። بل بأضعاف كثيرة። ያ ሰላም። በል ካብኡ ንላዕሊ ከማን ትቁጽሩ። ይተዓጻጸፍ። ሕጂ 700 ክብል ከሎ ምሽ 700 ኣይኮነን። ላኪን 70 መራ ገለ ክብል ከሎ ዓረብ ከምኡ እዮም። ብዙሕ ተኾይኑ እቲ ነገር ማለት እዩ። ኣይዋ። ሓታ أضعاف كثيرة ከኣ በል ብብዙሕ ትራባሕ። ረቢ እቲ ራሕማ ናቱ ክርሕመና ምስ በለ ዝኾነ ኣጅርሲ ብዙሕ እዩ ደራባሓልና። ኣማ ኩሉ ግዜ ዘንቢ ንገብራ እታ ዘንቢ ሓንቲ እያ ትጸሓፍ። ስብሓንላህ። ነዓም። ሕጂ ሲ ቀልጢፍና ነታ ዘንቢ ትድምስስ ነገር ንገብር። እቶም መላኢካ ጽበዩ ኣለዉ፣ 6 ሰዓት ዕድል ሂቦምና ኣለዉ። ቀልጢፍና ኣብዛ ሰዓት እዚኣ ከይወጻና ቀልጢፍና ቶባ ንብል፣ ሓሰናት ንገብር ምእንታን ክድምሰስ ማለት እዩ። ሕጂ ሲኒ ወላ ተተባኣስካ ምስ ሰብ ወይ ገለ ድማኒ፣ ከም ሰብ መጠን ኮይኑ ሰሓሓብ እዩ። ዳሕራይ ተሳማሑ ግበር ኢኻ፣ ዓፉ በል ኢኻ ክትበሃል ከለኻ እውን ዓፉ ምባል ድማ ሓሰናት እዩ። ጠብዓን ሓሰናት እዩ። ነዓም። ጠብዓን እንታይ ኣሎ ሓዲስ፣ እንተ ደኣ እቲ ዓፉ ዝብል ዝሳምሕ ሰብ ረቢ ሳምሖ ብእኽትሳር። ኣይዋ። ሕጂ ንሕናሲ ካብ ዋዕፉ ወስፈሑ፣ ኣላ ትሒቡና ኣን የቕፊረ ላሁ ለኩም? ያ ሰላም። ያኒ፣ ሹፍ፣ ዋዕፉ ወስፈሑ። ነዓም። ተበዲልካ ከለኻ እኳ፣ ተዕፉ፣ ዓፉ ትብል፣ ነዓም። ወስፈሑ ከማን ወላ ሓንቲ ኸላስ። ኸላስ፣ ሸለል ትብሎ። ኣላ ትሒቡና ኣን የቕፊረ ላሁ ለኩም? ከምዚ ዝገብርሲ፣ ነዓም። ኣይትደልዩን ዲኹም ረቢ ክቕፍረልኩም፣ ነዓም። ረቢ ክሳምሓኩም ማለት እዩ። ዝሳምሕ ረቢ ሳምሖ ማለት እዩ። ያ ሰላም፣ ያ ሱብሓነላህ። ሰላም። እዚ እዩ ዘሎ። እቲ ዳሕራይ ዘንቢ ገይሩ ሰብ ስኒ ተስፋ ክቆርጽ ከም ደይብሉ ኣመል ረጃእ እዚኣ ድማኒ፣ ወኣትቢዕ ሰይኣተ ልሓሰና ስኒ ዓብዪ፣ ካብ ረቢ ስብሓን ወተዓላ ያእስ ቁኑጥ ተስፋ ምቑራጽ ክትገብር ከም ደይብልካ፣ ኸላስ ተምሑሃ ተባሂሉ እዩ። ናም። ገለገለ ሰብ ኣሎ፣ ያዕኒ ሓንቲ ዘንቢ እንድሕር ገይሩ ሰብ ኣይምሕሮን እዩ። ከምዚኣ ዝገበረ እንዲ እንዳበሉ እዮም ዝዝክርዎ። ላኪን ኣብ ቅድሚ ረቢ ቀደም ተደምሲሳስ ሙምኪን ሓሰናት ትቕየር። ናም። ጠብዓን ናይ ሰብ ደኣ እንታይ ይገድፈካ? ናም። ክላእ ናይ ብሓቁ ድዩ ዝሰግድ ነይሩ? ንፈልጦ እኮ ኢና፣ ትማሊ እኮ ከምዚ ዝገብር ነበረ ብለካ ሰብ። ኣይዋ። ላኪን ረቢ ከምኡ ኣይብለካን እዩ። ናም። ብልዓክስ ይሕጎስ በቲ ናትካ ተውባ፣ መገዲ ምላስካ። ናም። ረቢ ስብሓነሁ ወተዓላ ይሕጎስ። ያ ሰላም። ተጋጊኻ ነይርካ እዩ። ዝገበርካዮ ኣብ ኣዱንያ ናም። ዝዓበየ ሽርኪ እዩ ምሽ? ናም። ወላ ሽርኪ ትገብር ነይርካ። ተውባ ተኢልካ፣ ኻላስ፣ ወላ ነቲ ሽርኪ ተውባ ብልካ። ያ ሰላም። ናይ ረቢ ጎይታ ስብሓነሁ ወተዓላ። ናም። ስለዚ ንሕና ተስፋ ምቑራጽ ኣስለን የለን። ረቢ ከሪም ረሒም። ረሕመቱሁ ወሲዐት ቀደሙ። ያ ሰላም። ራሕማ ኣውሳዕ። ረሕመቱሁ ወሲዐት ኩሉ ሸይ። ራሕማ ናይ ረቢ ሲ ኩሉ ካብ ኩሉ እያ ትሰፍሕ፣ ሰፊሕ እያ። ክነጽባ የብላን። ኣይዋ። ከምዚ ሓደ ሰሓቢ እንታይ ኢሉ፣ "ኣላሁመ ኣቕፊር ሊ ወሊ ሙሓመዳ።" ወላ ትሻሪክ መዓና ትሻሪክ መዓና ኣሓዳ። ኣሓዳ ኢሉ። ንዓይን ንረሱልን ጥራይ ዘንብና ቀፈረልና። ኣይዋ። ንኻልእ ምሳና ከይትርሕም ኢልዎ። ስብሓንላህ። ረሱል ስሒቖም ኢሎም። ጠብዓን ሃገረሰብ እዩ፣ ኣይፈልጥን እዩ። እታ ሰበብ ናይታ ቂሳ ከመይ እያ ነይራ? እዚኣ ቂሳ ከመይ እያ መሲልካ? ሓደ ኣዕራቢ ሃገረሰብ እዩ። መስጊድ ዕብይ ዝበለ እዩ ጠብዓን። ሕጂ ሲ ኮፍ ኢሎም ከለዉ ሰሓባ ረሱል እንዳዓለሞም ሲ ትኽ ኢሉ መፂኡ ኣብዛ መስጊድ ብሓንቲ ጽግዕ ኢሉ። ብሓንቲ ጽግዕ ኢሉ ኣብኡ ሸይኑ። ኣብ መስጊድ ሸይኑ። ስብሓንላህ። ጠብዓን ቅድም መስጊድ ከምዚ ፈርሻ ኣይነበረን። ኣብ ሑጻ እዮም ዝሰግዱ ኣብ ነይሮም። ሑጻ እዩ፣ ናም። ሕጂ ጠብዓን ክሸኑ ምስ ረኣይዎ እቲ ሰሓባ ማ ተሓመሉ። እቲ ረቢ ዝዝከረሉ፣ እቲ ረቢ ዝሰግደሉ፣ እቲ ረሱል ዘለዎ መስጊድ ረኣዮሞ፣ ኩሉ ተደራሪቡስ መን ይሕመል? ናም። ተሲኦም ወላ ብሴፍ ገይሮም ክቐትልዎ ሓሲቦም። ረሱል ኢሎም፣ "ግደፉ፣ ግደፉ፣ ሓደ ከይዛረቡ። ኮፍ በሉ፣ ኮፍ በሉ" ኢልዎም። ሱቕ በሉ። ኻላስ ቀጽሉ፣ ሱቕ በሉ። እሱ ድማ ይርኢ ደሎ ሕጂ ብድድ ኩሉ ምስ እንታይ በሉ። ብድድድ ምስ በሉ እንታይ እዮም ኮይኖም ኢሉ ርእይዎም። ያ። ረሱል ከኣ ኣነ ተጸጊዐ ዘለኹ ተጸጊዐ እንተኾይኑ ዘሎ እዩ። እንታይ ኣምጺእዎም? ረሱል ከኣ ዝግ ከብልዎ ከኣ ርእዮሞ ኣለዉ። ሕጂ ኻላስ ሸይኑ ወዲኦም፣ እሺ ኻላስ ኢሎም። እታ ዝሸነላ ቦታ፣ ሓደ ማይ። ሳንኬሎ ዝኾን ሓንቲ ማይ። ሳንኬሎ ዝኾን ማይ ከዓውላ ኻላስ። እቲ ነጃሳ ከይዱ እዩ ኣብሽር ኢልዎም። ጠይብ፣ ሕጂ ኻላስ ጸዊዖሞ ተገሪሙ ዶ ረሱል? ጸዊዖሞ፣ ያ ሃዛ ኢሎሞ። እስኻ ለን ቱብና ኣልመሳጅድ። መሳጅድ ሊኣጅሊ ሃዛ። ንቤት ሽንቲ ኣይኮነን መስጊድ ሃኒጽናዮ። ሃኒጽናዮ ዘለና። ሽሙ ተኸየል። ከመይ ገይሮም ረሱል ብጽቡቕ ዘረባ እዮም ዝዛረብዎ ዘለዉ፣ ብህዱእ ዘረባ፣ ለዛ ዘለዎ። ያ ሰላም። ወላሂ ኣኽላቕ ዘለዎ። ያ ሰላም። ሕጂ ተሓጒሱ። ኢነማ ቡንየት ሊዚክሪላህ። ሊዚክሪላህ፣ ጣዓቲላህ። ረቢ ክዝከረላ እዩ። ንኸምዚ ኣይኮነን፣ ንቤት ሽንቲ ኣይኮነን ኢሎም ኣረዲኦም። ሕጂ ተሓጒሱ ኢሎሞ። ጠብዓን ሙስሊም ኣወለን። ደኸል ፊል ኢስላም፣ ሙስሊም ኣይነበረን። ኣሽሀዱ ኣን፣ ዳሕራይ እንታይ ኢሉ? ኣላሁመ ኣቕፊር ሊ ወሊ ሙሓመዳ ወላ ቱሻሪክ። ወላ ቱሻሪክ መዓና ኣሓዳ። ጀካ ንዓይ ንዕኡ ንኻልእ ከይትቐፍር። ከይትቐፍረሉ ኢሉ ዱዓ ገይሩ። ያ ረብ ክትቐፍር ተኾይንካ ንዓይ ቀፍረለይ፣ ንሙሓመድ ንሙሓመድ ዓለይሂ ጥራይ። ሰላቱ ወሰላም ሰላም ድማ ሰላም። ክቐፍረሎም። ንኽልቴና ጥራይ። ምሳና ድማ ሰብ ከይትሕውስ። እወ፣ ወረ ካብ ካልእ ከማን ጀና ንዓይ ንዕኡን ጥራይ እትወና ከማን ኣላ። ዓጂብ። ሕጂ ሲ ረሱል ኢሎም፣ ለቀድ ደየቅተ ዋሲዓ። ዋሲዓ። ለቀድ ሓጀርታ። ኣይዋ። እታ ሓዲስኩም እያ። ሓጀርታ ማለት ኣይዋ። ደየቅታ ማለት እዩ። ኣጽቢብካዮ። ኣጽቢብካዮ መራ። ነቲ ራሕማ ናይ ረብስ ከምዚ ጌርካ ትጽቦ። ራሕማ ዋስዕ እንድዩ። እንታይ ኣለዎ ንኹሉ ከምኡ ተበልካ ኢሎሞ። ኣይዋ። ላኪን በቲ ዓቕሊ እዮም ዝኸድዎ ዘለዉ። ሰብሲ ረሱል ከምቲ ተኣሽሙ እዮም ዝኸድዎ። ያ ሰላም፣ ያ እንተ ደኣ ሰላም። ዝፍህም ተኾይኑ፣ ከምቲ ዓቕሉ ይፍህምዎ። ወላ ገለ ገለ ሓዲስ ኣሎ ሕጂ ንገለ ሰሓባ ነግርዎም፣ ንገለ ከማን ኣይነግርዎም። ንምንታይ? ከከም ዓቕሙ። حدثوا الناس على قدر عقولهم። በል ይብሉ ነይሮም ረሱል፣ ወላሂ ኣሎ ናይ ቀይብያት ነገር፣ ናይ የውመል ቅያማ ተትነግረኩም ይፈርህ ፋሕ ከይትብሉ ካባይ። ብጀካ ኣቡበከርን ዑመርን ኣይምኣመኑን ነይሮም። ሱብሓነላህ። እቲ ኢማን ቀዊ እዩ። ስለዚ እንታይ ይገብሩ ነይሮም? ገድፎ ነይሮም ዓቕሞም ጥራይ። ወላ ረበና እኮ ሕጂ ወላ እዚ ቁርኣን ዓቕምና እዩ ኣውሪድልና። ኣይዋ። ንሕና ንቕበሎ፣ እቲ ዓቕልና ዝቕበሎ። እምበር ድሕር ናይ ቀይብያት ነገርሲ ክተብሎ ኣይትኽእልን ኢኻ፣ እቲ ዓቕልና ክበጽሖ ኣይክእልን እዩ። ሕጂ ብኸምኡ እዩ ኸዓ ገለ ሰባት ብዓቕሎም ብዓቕሎም ክብሉ ክብሉ፣ እዚ ዓቕሊ ኣይኣትውን እዩ። ድሕር እቲ ዓቕልኻ ቅድሚ ከላም ናይ ረብን ናይ ረሱልን፣ ዘረባ ናይ ረብን ናይ ረሱልን ናይቲ ዋሕይ ጌርካዮ፣ ጠፊእካ ኢኻ። በል እቲ ዓቕልና ድሕሪ እንታይ ክኸውን ኣለዎ? ድሕሪ ክታብን ክታብን ወሱና። ንዑ መብርሂ ክኸውን ደኣ ኣለዎ። ኣይዋ። እምበር ድሕሪ ቅድሚኡ ጌርካ እዚ ዓቕሊ ኣይትኣትውን እየ ኣምናን እየ ተልካ ጠፊእካ። ያ ኣላህ። ከምዚ ኢሎም ሓደ ሲ ናይ ቀይብያ መራ ብርቲዕኒ ለኽብጠኒ ኣሎ ኢሉ ሓደ ሻብ እዩ። ሓደ ዓለም ከምኡ ኢልዎ። መራ ናይ ቀይብያ ክዝክር ከለኹ ሳብ እንታይ እዩ ሓንጎለይ መራ ጀና ሲ ዓርዱሃ ሰማዋት ወልኣርዲ ገለ መለ ከም ገለ እንዳኾንኩ ፋሕ እንዳበለኒ። ኣነ ሰግድ ጸውሜ ኢልዎ ስማዕ ኢልዎ። ሓደ ቆልዓ ሲ ኣብ ህፃን ኣብ ከብዲ ኣዲኡ ከሎ ትብሎ ሕጂ ክትወፅእ ኢኻ ንዱንያ። ያ ፅቡቕ ኣለኹ እንታይ ገይረኩም ይበልዕ እሰቲ ኣብኣ በጥ ኢለ ኣለኹ። ላላላ ክትወፅእ ኢኻ እዛ ዓለም እዚኣ፣ እቲ ሰማይ ሲ ኣይነርክቦን ከማን ላዕሊ እዩ። ፀሓይ ከምዚ ኣሎ፣ ማኪና ከምዚ ኢላ ትኸይድ ኣላ፣ ነፈሪት ኣለዋ ኣብ መንጎ ሰማይ ድነፍራ። ኩሉ ናይ ኣዱንያ ክትነግሮ እንታይ እዩ? ኣይኣምነካን እዩ። ምስ ሓንጎሉ ምስ ሓንጎሉ ዝኸይድ ኣይኮነ። ኩሉ ንገሮ እሞ ብርሃን ኣሎ፣ ልቺ ዝበሃል ኣሎ፣ ከምዚ ዝበሃል ኣሎ፣ ኩሉ ምክንያቱ ንዓ ነታ ደለዋ ቦታ ጥራሕ እዩ ቦታ ዝፈልጥ። በዚ እሳ ጥራሕ እዩ ዝፈልጥ። ሓታ ብርሃን የብሉ። ፀሓይ ዝበሃል ኣሎ፣ ከምዚ ትሪኦ ኩሉ ፃብዕትኻ ኢድካ ትሪኦ ከምዚ ኣይደሊ፣ خلاص። እዚ ሕጂ ክንዲ ዓቕሚ ማለት እዩ። ሳሕ? እዚ ኸዓ ሊላሂ መሰል ኣዕላ። ናይ ጀና ኸዓ ናይ ድመጽእ ናይ ድሕሪ ሞት ከኣ ዘሎ ነገራት ከኣ እዚ ረብን ረሱል ሰለላሁ ዐለይሂ ወሰለም ብዋሒ ገይሮም ነግሩና። ረቢ ነግረና። ሕጂ ንሕና ናይ ቀይብ ነገር ሰሚዕና ወኣጣዕና ኢና ንብል። ሓታ ካብቲ ናይ ኢማን ኣሊፍ ላም ሚም ዛሊካ ልኪታቡ ላ ረይበ ሁደን ሊልሙተቂን። እቶም መን እዮም? الذين يؤمنون بالغيب። ብቀይብ ዝኣምን ተኾይኑ እዚ ኻላስ ኣነ ዝረኣኽዎ እየ ዝኣምን። ዝረኣኻዮ ጥራይ ትኣምን? ጠይብ፣ እታ ህይወት ከበላ፣ እታ ሩሕ ኣበላ? እታ ዓቕልኻ ኣበሎ? እታ ዓቕልኻ ኣበሎ? እታ ሩሕ ከበላ ወረ? እታ ሩሕ እንድያ ትወፅእ። ሽዕኡ ዶክተር ነበረ ሬሳ በሃል። ሳሕ ወላ መሳሕ? ሓቂ። ንጉስ ነበረ ሬሳ በሃል። ኣበላ ደኣ እታ ሩሕ? ኣበይ ርኢናያ ዲና? ከይዳ ኣላ? ኣበይ ከይዳ? ርኢኻያ ዲኻ ትኣምና እታ ሩሕ? እንታይ ሕብሪ ኣለዋ? እንታይ ሕብሪ ኣለዋ? ትመስል? ስለዚስ ኩሉ ንሪኦ ኣይኮናን። እቲ ናይ ፈጣሪ ጉዳይ ኩሉ ስውር ነገር እዩ። እዚ ንዓና ኸኣ እንታይ እዩ? ፈተና እዩ። መን እዩ ዝኣምን ከይረኣየ? ድሕሪ ርኢኻ ናይ ብሓቂ ደኣ እንታይ ኢማን እዩ እዚ? ከምኡ ይኮነን ደል ዘሎ። ላኪን ኣሎ ንረቢ ከም ዘሎ ኹን ዓቢ ምዃኑ ጎይታ፣ ርሒም ምዃኑ ብዙሕ ነገር ዘርእየካ ኣሎ። ምልክታት ኣሎ። ያ ሰላም። ረዲእካ? ሽዑ ኸኣ ኣንብያ ይሰደልና፣ ሩሱል ይሰደልና። እቶም ሩሱል ከኣ ይሕብሩና ዝያዳ። ከምዚ፣ ከምዚ፣ ከምዚ ኢሎም ይሕብሩና። ክታብ ከኣ ወርድ። ክታብ ከኣ ወርድ። ያ ሰላም። ስለዚ ሕጂ ኩሉ እንታይ እዩ? እስኻ ሕጂ ሲ ንማካ ትኸይድ ከም ዘለኻ ወይ ኣብ ገለ ዓዲ ትገይሽ ከም ዘለኻ ምልክታት እንታይ እዩ? መሐበሪ ኣለካ። እዚ ሕጂ ሙዛሕምያ ትረክብ፣ ውዕያ ትረክብ። ክንድዚ ኪሎ ተሪፉካ ኣሎ ናብዚ ቦታ እዚ። እዚኣ ጣይፍ እያ ብሉኻ፣ ዋላ እሱ ድሕር ደየለ። እዚኣ ጣይፍ እያ፣ ጽቡቕ ዘሎ ክትብል። ሕጂ ምልክታት ሲ የርእየካ እዩ ብዙሕ ነገር። ጽቡቕ ኣሎ ክትብል። ፈቲ ናይ ዲን ከኣ ብዙሕ ምልክታት ኣሎ፣ ናይ ታእሽሙ ዘርእየካ። ኣብኣ ዳሕራይ እንታይ እያ ምእንታን ከይንንውሕ ኣብታ خالق الناس እወ፣ እዛ ሓዲስ እዚኣ ከምዚ ዝበልናዮ ናይ ብሓቂ ሰፊሕ እዩ። እቲ ሰብ ስኒ ተስፋ ክቆርጽ ከም ዘይብሉ። ሕጂ መሰለን ረመዳን ኣትዩ፣ ኣብ ረመዳን ምስ በጽሐ ቶባ ይብል፣ ሰላቱ ይጅምር፣ ቁርኣኑ ይቐርእ። هذا نعمة። ሕጂ ርኢኻ ረበል ዓለሚን ሲ መዋስም ገይሩልካ ኣሎ። ኣሕያነን ሙሓረም ኣትዩ ኣሎ፣ ዓሽሩ እዛ ዓስረይቲ መዓልቲ ትጽወም እያ፣ ወይ ድማ 10 ዙልሕጃ ኣሎ፣ ናብ ረቢ ስያም ገዲፉ ዝነበረ ይምለስ። ሕጂ እዚ ሲ መዳርኽ እዩ ረበል ዓለሚን ገይሩልና ዘሎ፣ እዚ መሓጣት እዚ ከምዚ ስቴሽን እብልዎ። ነቲ ኢማን ከምዚ በንዚን መሊእካ መኪና ትጓዓዝ ዘለኻ ከምኡ እዩ። ሕጂ ኣብ ረመዳን ሕጂ ገለ ሰብ ዝንጉዕ ጸንሕ፣ ምኪን ዓመት ኣይቀርአን። ረመዳን መጺኡ ኢሉ ይቐርእ፣ ኣልሓምዱሊላህ። ላኪን እንታይ ክትከውን ኣለካ? ንያ ግበር ኢኻ። እቲ ዘንብታት ናይ ቅድሚ ሕጂ ዝነበረ ንዕኡ መደምሰሲ ዝኸውን እዩ። እዚ ትቐርኦ ዘለኻ፣ እዚ ኢቕባል ትገብሮ ዘለኻስ ረብል ዓለሚንሲ ሚዛን ኣሎ ጽባሕ ንግሆ። እዛ ወኣትቢዕ ሰይኣተ ልሓሰና ኣገዳሲት እያ። ናዓም፣ ናዓም። ናዓም፣ ናዓም። ብዙሕ ሰብ ሕጂ ብረመዳን ክትሪኦ እንከለኻ መሻኣላህ ዝያዳ እዩ ህርፋን ይገብር ናብ ሰላት ናብ ገለ ጽቡቕ እዩ። ግን ንያ ድማ ንክገብር ኣሎ፣ በታ ጀሚርዋ ዘሎ ብኣ ንክቕጽል ማለት እዩ። ናዓም፣ ናዓም። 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 ፍዕለን። ብድሕሪኡ እንታይ ኢሉ? ወኻሊቅ ናስ ቢኹሉቂን ሓሰን። እዚኣ ድማኒ ዓብይ ኣርእስቲ፣ ዓብይ ጉዳይ እዩ። ምስ ደቂ ሰባት ክህልወካ ዘለዎ ርክባት ንዕኡ ትገልጽ እያ እዚኣ እውን። ናዓም። ፍዕለን እዚ ኢሎምኻ ሕጂ እዚ ኹሉቅ ኣኽላቅ ሓሰን ኢሎምኻ ናዓም። ኣክመሉ ሙእሚኒና ኢማናን ኣሕሰኑሁም ኣሕሰኑሁም ኣኽላቃ። ኣኽላቃ። ናዓም። ወኣስቀሉ ፊል ሚዛን የውመል ቂያማ ሑስኑል ኹሉቅ። ሑስኑል ኹሉቅ። እንታይ ማለት እዩ ሕጂ እዚ? እቶም ሙሉእ ኢማን ናይ ብሓቂ ኢማን ሙሉእ ተኾይኑ ጽቡቕ እቲ ጠባዮም ጽቡቕ እዩ ዝኸውን። ያ ሰላም። ይዕረ ጠባዮም። ከዛሊክ እቲ ሚዛን ዘጠጥ ዘብሎ የውመል ቂያማ ይምዘን እዩ እቲ ናትና ስራሓት ኩሉ። ካብ ሑስነል ኹሉቅ ዘብል የለን። ዝኸብድ የለን። በል ኢሎም ረሱል ሰለላሁ ዐለይሂ ወሰለም ኢሎም ኣና ዳሚኑን ሊመን ተረከል ሚራ ጅዳል ማለት እዩ። ወለው ካነ ሙሒቀን። ወላ ንሱ ሓቂ ከሎ ክትዕ ኣሎ ሓንሳብ፣ ዘይትበጽሖ እንታይ ሽሙ ኣሎ። ውጽኢት ዘይብሉ። ውጽኢት ዘይብሉ ኣሎ። ናዓም። እዚ ደሓን ግን ሸለል ተልካ ወላ ሓቂ ከለኻ ኣነ ዳሚን ኢሎም ኣነ ደምነሉ ብረበደ ጀና፣ እታ ታሕቲ ጀና ናዓም። ኣነ ይደምነሉ ኢሎም ረሱል። ኣይዋ፣ ማሻኣላህ። ወሊመን ተረከ ኣልከዝብ ወለው ካነ ማዚሐን። ማዚሐን፣ ናዓም። ወላ ብላግጺ፣ ወላ ብጻውቲ፣ ወላ ብናይ እንታይ ሽሙ ጻውቲ፣ እንታይ እዩ ጻውቲ እንድዩ? ናዓም፣ ናዓም። ወላ ብጽውቲ ከስሕቕ ኢሉ ናይ ከስሕቕ ኢሉ ናይ ጻውቲ ከማን ከዝብ ዝገድፎ ምሕሳው ማለት እዩ። ናዓም። ሓሶትሲ እኳይ ዶ እንታይ ሽሙ ቁን ነገር ወላ ብናይ ጻውቲ ክትገድፎ እዩ ዘለካ። ጠይብ። ሳልሳይ ከ ወዳሚኑን ፊ ኣዕላ ጀና። እቲ ዝለዓለ ጀና ኣነ ደምነሉ ኢሎም ረሱል። ይወሓሰሉ ኣለኹ። ሊመን ሓሰነ ኹሉቁ። ያ ሰላም። እቲ ኣኽላቕ ናቱ ጠይብ ዝኾነ። ኢሎም ኸ ሑስነል ኹሉቅ ፍረ ናይ ኢማን እዩ። ፍረ ናይ ዓመል ሳሊሕ እዩ። ሕጂ ሓንቲ ኦም ምሽ ትበቁል፣ ትበቁል፣ ትበቁል። እቲ መጨረሻ ፍረ ናታ እንታይ እዩ? ናዓም። እታ ትህበካ ፍሬኡ ንሱ ትህበካ ፍሬ እሱ። ናዓም። እቲ ሑስነል ኹሉቅ ፍሬ ኢሎም። ኣይዋ። ወከዛሊክ ቦርዱ ሑስነል ኹሉቅ እቲ ጽቡቕ ጠባይ ማለት እዩ። ናዓም። ይሓፍዝ ኣዕማል ናትካ የውመል ቂያማ። ብሑስኑል ኹሉቅ ናትካ ከማንሲ ነቶም ድጾሙን ሙሉእ ኩሉ መዓልቲ ድጾሙን ናዓም። ሙሉእ ለይቲ ክሰግዱ ድሓድሩን ናዓም። በቲ ናትካ ጽቡቕ ጠባይ ንዖም ክተርክብ ትኽእል ያ ሰላም። ኢሎም ረሱል። ኢነ ሑስኑል ኹሉቅ ለየድርኩ ለየብሉቁ ደረጀተ ሳኢም ልቃኢም። ያ ሰላም። ኢሎም ረሱል ሰለላሁ ዐለይሂ ወሰለም። ናዓም። ስለዚ ሕጂ ሓታ እንታይ ኢሎም ኣብ ካልእ ሓዲስ ኣተድሩና መን ልሙፍሊስ ኢሎም። ኣልሙፍሊስ ዶ ትፈልጡ ኢኹም? ናዓም። ኣኽላቁ ሕማቕ እኮ እዩ። ደረበ ሃዛ፣ ሸተመ ሃዛ፣ ወኣከለ ማል ሃዛ። ጠባዩ ሕማቕ እዩ። እዚ ሙፍሊስ ተባሂሉ ዘሎ። ሙፍሊስ ተባሂሉ ይሰግድ እኮ እዩ፣ ይጾም እኮ እዩ፣ ዲን እኮ ኣለዎ፣ ሙልተዝም እዩ። ግን ነቲ ይጸርፍ፣ እወ። ነቲ ገንዘቡ በልዕ። እወ፣ ነቲ ሃርም፣ ናዓም፣ ነቲ ሃርም። ነቲ ዘልም። መቸም ናዓም። ኻላስ። ሽዑ የውመል ቂያማ፣ ሓሰናት ብዙሕ ኣለዎ። ናዓም። ክንዲ ምንታይ ጎቦታት ዝኸውን ሓሰናት ኣለዎ። ናዓም። ላኪን ኩሎም ተሰሪዖም መጹ። ያ ረቢ ጸሪፉኒ፣ ያ ረቢ ብድሕረይ ክንደይ ሕማቕ ተዛሪቡ ክፊእኒ፣ ረቢ ደይ ገንዘበይ በሊዑ ብሓሶት፣ ልቕሐይ ምኽፋል ኣብዩኒ፣ ሃሪሙኒ፣ ምለሰሉ በዲሉኒ፣ ይበሃል። ኩሉ ምለሰሉ ይበሃል። ሽዑ የለን፣ ገንዘብ የለን። ካብቲ ሓሰናት እዩ ዝውሰድ፣ ካብቲ ኣጅርኻ እዩ ዝውሰድ። ያ ኣላህ። እቲ ኣጅሪ ተወዲኡስ፣ ክንዲ ምንታይ ዝነበረ ኣጅሪ ተወዲኡስ፣ መሊሶም ካልኦት መጹ። መሊሱ ኸኣ ዘንቢ ይስከም። ናይ ካልኦት ሰባት ሰባት ናዓም። ዩጥራሕ ፊ ናር ጀሃነም ኢሎም። ያ ኣላህ። እዚ ሙፍልስ እዩ። ሕጂ ሑስኑል ኸሉቅ ናትካ እንታይ ይገብረልካ? ናዓም፣ ኢማን ከኣ እቲ ኣዕማል ናትካስ ይሕልወልካ ኣሎ። ይሕልወልካ። ኣይዋ። እዚ ሑስኑል ኹሉቅ። ናዓም። ሕጂ ሱብሓነላህ ንምንታይ ኢሎምና ረሱል ሰለላሁ ዐለይሂ ወሰለም ጓልካ ንኽተመርዑ ሓፍትኻ ድያ ክትመርዑ ደደሊኻ መን ኣታኩም መን ተርደውና ዲኑሁ ወኹሉቁሁ ኢሎም። ዲን ኣኽላቕ ፈላለያ እወ ሓንሳብ ሓንሳብ ዲን ጽቡቕ ዲኑ ጽቡቕ ይሰግድ ይጸውም ገለ ላኪን ኣኽላቁ ሰዓብ ሰብ ክረዳዳእ ዘይክእል ሰብ ኣሎ። እዚ ኣይከመለን ኣይከመላን ኣሎ። እታ ምስጋድ እታ ምጻም ንዓኻ ንዓኻ እታ ጠባይ ግን ናይ ካልእ ንኻልኦት እዩ። እወ ኣይዋ ሕጂ ሹፍ መን ኣታኩም መን ተርደውና ዲኑ ወኹሉቁ ኢሎም ረሱል ፈዘውጁሁ ፈኢን ለም ተኩን እዚ ፈሳድ ክኸውን እዩ ፈሳዱን ዓሪድ ኢሎም። ላኪን ሕጂ ዲኑ ወኹሉቁ ኢሎም እንታይ ደኣ ከመይ እያ ዲን ኣኽላቕ ተይልካ ሕጂ ከም ዝበልናዮ ሓደ ሰብ ይሰግድ ይጸውም ማሻኣላህ ገለ መለ ቶቡ ሓጺር ሱና ሙጠብቕ ላኪን ምስ ሓደ ሰብ ውልዕ ሓንቲ ይሰማማዓኒ። ንእሽተ ጸርፊ፣ ንእሽተ ምህራ፣ ምባኣስ፣ ገለ መለ። ወላ ኣብ መስጊድ ከሎ። ምስ ጎረባብቲ። ምስ ጎረባብቲ፣ ወላ ኣብ መስጊድ፣ ወላ መራ፣ ወላ ኣብ ገዝኡ። ናም። ሓደ ኸ፣ እዚ ኸጠር፣ ሳሕ ወላ ማ ሳሕ? ናም። ላኪን፣ እቲ ሓደ ኸዓ ዓክስ። ኣኽላቁ መራ ጽቡቕ። ኣኽላቁ መራ። ላኪን ኣብ ሰላት ዘሎ፣ ኣብ ስያም ዘሎ፣ ደሓን ረቢ ክህድየና እዩ፣ ደሓን ምስ ዓበና ነርክበሉ ኢና። እዚ እውን እንታ ጠባይ ኸ፣ እምባ፣ ጠባይ ዳ ኢድካ እቲኻሉ ከማን ኣይናኸስን እዮም ዝብሉ። መራ። ላኪን ናይ ረቢ ዘለዎ ግቡእ ከኣ መራ ዚሮ። እዚ እውን ከምኡ እዩ። ዝኸፍአ ኣብ እምበር፣ ጥፍኣት እዩ። ሰላት ይብሉ፣ ገለ ይብሉ፣ ከኣ እዚ ኸ ምሽክላ። ናም። ሕጂ እንታይ ኢሎምና ረሱል? ክልቲኤን ክህልዋና። ወላ ቁሩብ ኣብቲ ዲኑ ደሓን ኮይኑ፣ ሰላቱ ሰግድ፣ ወላ ገለ ገለ፣ ግን ጠባዩ ዝበለጸ እንድሕር ኮይኑ፣ ናም። እዚ እቲ እወ፣ ትምህርቲ። ወላ ሕጂ ከም ዝበልካዮ፣ ናም። ወላ ኣብ ዲኑ ቁሩብ ይኸውን፣ ላኪን ኣብ ጠባይ ከምዚ ሕጂ እዚኣ ዘከርካኒ፣ ናም። እዚ ሓዲስ እዚኣ ምንታይ መሲልካ? ሓንቲ ዘኪሮምሲ፣ መራ ትጸውም፣ ኩሉ ግዜ ትጸውም፣ ቅያመ ሌል ትሰግድ፣ ትስድቕ፣ ከምዚ ትገብር፣ ላኪን ትእዚ ጀራና። እቶም ጀራን ናታ ላኪን፣ ብመልሓሳ ድያ፣ ብገለ መለ ድያ ትጎድእ። ትጎድእ። ስብሓንላህ። እንታይ ኢሎም ረሱል? ህያ ፊናር ፊናር ኢሎም። ያ ኣላህ። ላኪን እታ ሓንቲ እንታይ ኢሎማ? ኣያ። ሓንቲ ጀካ እታ ፍርዲ ናታ እያ ትሰግድ። ላኪን ምስ ኩሉ እያ ትሰማማዕ፣ ደይፈትዋ የለን። ስብሓንላህ። ሰላማዊት መራ፣ ህያ ፊ ጀና ኢሎም። ስብሓንላህ። ክሳብ ክንደይ እቲ ናይ ኣኽላቅ ጉዳይ ይርድኣካ። ናም፣ ኣገዳሲ እዩ። እዚ ሕጂ፣ ወኻሊቅ ናስ ቢኹሉቅን ሓሰን ኣብቲ ዝሓለፈ እውን ቁሩብ ጅምር ኣቢልካያ ኔርካ። እቲ ኹሉቅ ሓሰን ስኒ ምስ ረቢ፣ ምስ ረሱል ዓለይሂ ሰላቱ ወሰላም፣ ምስ ደቂ ሰባት፣ ካብ ኩሉ ምስ ረሱል ዓለይሂ ሰላቱ ወሰላም ዘለና ዓዘማ፣ ክብረት ናይ ረሱል፣ ረብል ዓለሚን ሰይዱ ወለዲ ኣደም ኢሎም ነቢ ዓለይሂ ሰላም። ኣና ሰይዱ ወለዲ ኣደም ወላ ፈኸር ኢሎም። ክፋኸር ኢለ፣ ክዕበ ኢለ ዘይኮንኩስኒ፣ ረቢ ከምኡ ገይሩኒ እዩ። ኣፍደል ኣብዚ ከውን እዚ፣ ኣብዚ ዱንያ እዚ፣ እቲ ዝበለጸ ሰብ هو ነቢ ዓለይሂ ሰላቱ ወሰላም። ሊኣኑ ድስቱር፣ መምርሒ ናይ ደቂ ሰባት፣ ደቂ ሰብ ምስ ደቂ ሰብ፣ ወዲ ሰብ ምስ እንስሳ ከይተረፈ፣ እንታይ ዓይነት ራሕማ፣ እንታይ ዓይነት ርህራሄ ክህልዎ ከም ዘለዎ ንኹሉ፣ መንገዲ ዝሃቡና፣ መንገዲ ዝሓበሩና هو ነቢ ዓለይሂ ሰላቱ ወሰላም። ወሊዛሊክ ንረሱል ዓለይሂ ሰላቱ ወሰላም መሓባ ዘለና ንነፍስና ድዩ፣ ንቤተሰብና ድዩ፣ ዓዘማ ናይ ረሱል፣ መሓባ ናይ ረሱል ከነፍልጦም፣ ቀንዲ ከኣ ነፍልጦም ድማ በቲ ሱና ናይ ረሱል ዓለይሂ ሰላቱ ወሰላም ንዕኡ፣ ምምሃር እውን እዚ እቲ ቀንዲ ማለት እዩ። እንሻ ኣላህ ኣብ ድመጽእ ግዜ እውን፣ ነዚ፣ ናይ ጀሚርናዮ ዘለና ናይ ኣልሙራቀባ ዝብል ዓብዪ ኣርእስቲ እዩ። ኣልሙራቀባ ንረቢ ስብሓን ወተዓላ ምፍራሕ። ፈዕለን እዛ ኣኽላቅ ዝበልካያ ሕጂ፣ ናዓም። ኣኽላቅ ምስ ረሱል ኣደብ ኣሎ፣ ናዓም። ኣኽላቅ ምስ ረሱል። ናዓም። ኣኽላቅ ማለት በቲ ረሱል ዝገበሮ ጌርካ ንረቢ ክትዓብድ ከለኻ፣ ናዓም፣ ናዓም። ሱና ብድዓ ገዲፍካ ናዓም። ብሱና ክትከይድ ከለኻ፣ ናዓም። እዚ ካብቲ ግቡኦም እዩ። ናዓም። ከዛሊክ ከምቲ ዝበልናዮ መሓባ ናይ ረሱል ሰለላሁ ዐለይሂ ወሰለም። ናዓም። ወከዛሊክ ካብቲ ግቡእ ድሕሪኡ ከማን ናይ ዋሊደይን፣ ናዓም። ናይ ኣቦኻን ናይ ኣዴኻን፣ ናዓም። ናይ ደቅኻ ድዩ፣ ናዓም። ናይ ሰበይትኻ ድዩ፣ ናይ ኣሕዋትካ ድዩ፣ ናይ ዘመድ፣ ከምኡ እንዳበለ እዩ እቲ ኣኽላቅ ዝኸይድ። ኣኽላቅ ዝኸይድ። ካልኣ ምስ ኩሉ ሰብ ኣኽላቅካ ክዕረይ ኣለዎ። እንሻኣላህ ኣብ ድመጽእ ግዜ እውን፣ እዚ ናይ ሙራቀባ ዝብል፣ ብዝያዳ ኣስፍሕ ኣቢልና እውን ክንገልጽ ረቢ ይወፍቐና። ዝኸበርኩም ተኸታተልቲ መደብና፣ ናይ ሎመዓልቲ ትሕዝቶና ኣብዚ ወዲእና ኣለና። እንሻኣላህ ኣብ ድመጽእ ክሳብ ንራኸብ ነስተውዲዕኩሙላህ። ወሰላሙ ዓለይኩም ወራሕመቱላሂ ወበረካቱህ።